በስመ አብ ወወልድ ወመንፈስ ቅዱስ አሐዱ አምላክ ጥበብ ኢያሱ ምዕራፍ 23 ኦ እግዚአብሔር አቦይን ናይ ህይወተይን ጎይታን ኣብ ጌጋ ዘረባይ ኣይተውድቐኒ ብኡ ምኽንያት ክወድቕ ኣይትሕደገኒ ጥበብነ ሙረይ ምእንቲ ክትቀጽዖ ወይሸለ በሓሳበይ ተቐጽዐ እንተ ዝኸውን ክጋገ ኸለኹውን ሱቕ ክትብለኒ ኣይደልን እየ ሓንቲ ንእሽቶ ሓጢኣት እውን ትኹን ሱቕ ክትበሃል ኣይደልን እየ እዚ ኸኣ ጌጋ ኣብ ልዕሊ ጌጋ እናፈጸምኩ ሓጢኣት ከየብዝሕ እሞ ኣብ ኢድ ጸላእተይ ከይወድቕ መፍቶ ጸላኢ ከይከውን ኢለ እየ ኦ እግዚኣብሔር ናይ ህይወተይ ኣቦን ኣምላኽን ኣብ ትዕቢት ከይወድቕ ሓልወኒ ክፉእ ትምኒት ንዘበለ ካባይ ኣርሕቆ ሰስዕትን ፍትወት ስጋን ከይስዕረኒ ሓልወኒ ኣብ ኢድ ሕፍረት ዘይብሉ ስምዒት ክወድቕ ኣይትሕደገኒ ማሕላ ደቀ ብዛዕባ እሩም ኣዘራርባ ክምህረኩም ጽኒ ኢልኩም ስምዑኒ ከምቲ ዝብለኩም እንተ ደኣ ጌርኩም ኣብ ጸገም ኣይክትወድቁን ኢኹም ሓጥእ ብመልሓሱ ኣብ መጻወድያ ይኣቱ ተጸራፍን ዕቡይን ከኣብ ዘረብኦም ይሕንኮሉ ናይ ምምሓል ልምዲ ኣይሃሉኻ ነቲ ቅዱስ ዝኾነ ስም እግዚኣብሔርካ ብኸንቱ ኣይትስመዮ እቲ ኩሉ ሳዕ ውቃዕ ባርያ ስምብራት ከም ዘይፍለዮ እቲ ኩሉ ሳዕ ስም እቲ ቅዱስ እናሰመየ ዝምሕል ሰብ ድማ ሓጢኣት ኣይፍለዮን እዩ ብዙሕ ማሕላ ዘብዝሕ ሰብ ብሱሩ ሓጥእ እዩ መቕጻዕቲ ካብ ገዝኡ ኣይክጠፍን እዩ ንማሕላኡ ከይፈጸሞ እንተተረፈ ይእብስ ነቲ ማሕልኡ ሸለል እንተበሎ ከዓ ዕጽፊ በደል ይገብር ኣብ ዘየድሊ እንተ መሓለ ዝመጻደቐሉ ምኽንያት የብሉን ቤቱ ብመዓት እግዚአብሔር ክትመልእ እያ ጽዩፍ ዘረባ ንገዛእ ርእሱ ኸሞት ዝኾነ ሓደ ዓይነት ኣዘራርባ ኣሎ እዚ ነገር እዚ ኣብ ህዝቢ እስራኤል ከቶ ኣይረኸብ እወ እዚ ጌጋ እዚ ኣብ መንጎ መንፈሳውያን ሰባት ክርከብ የብሉን ኣብ ሓጢኣት እውን ኣይረኸቡ ሓጢኣት ዝሓዘለ ዘረባ እዩ እሞ ካብ ኣፍካ ዘይእሩም ጽያፍ ዘረባ ኣይውፃእ ኣብ ማእኸል ዓበይቲ ሰባት ክትቅመጥ ከለኻ ነቦኻን ነዲኻን ዘክሮም ምስ ዓበይቲ ከም ዘለኻ ረሲዕኻ ከም ልማድካ ዘይእሩም ዘረባ ከይመልቆካ ተጠንቀቕ እንተዘይኮነ እንተዘይውለድ መሓሸኒ ክትብል ኢኻ ነታ ዝተወለድካላ መዓልቲ ድማ ክትረግማ ኢኻ ጸርፊ ዝሓዘለ ቃላት ዘዘውትር ሰብ ንሕልፈቱ ኣይእረምን እዩ ናይ ግብረ ስጋ ሓጢኣት ዘብዝሑ ክልተ ዓይነት ሰባት ኣለዉ እቲ ሳልሳይ ድማ ቁጥዓ ኣምላኽ ይስሕብ ከም እቶን ሓዊ ሃልሃል ዝብል ፍትወት ስጋ ዘለዎ ሰብ እቲ ሓዊ በሊዑ ክውዶ እንተዘይኮይኑ ኣይረውን እዩ እቲ ኣብ ኣባላት ስድርኡ ዝዝሙ ሰብ በቲ ሓዊ ነዲዱ ክሳብ ዝጠፍእ ፈጺሙ ኣየቋርጽን እዩ ንዘማዊ ሰብ ኩለን ደቂ ኣንስትዮ ይብህግኦ ሞት ክሳዕ ዘርክሶ ከዓ ኣይዓርፍን እቲ መብጽዓ ቃል ኪዳን ዘፍርስ ሰብ ዝርኤኒ የብለይን ጸልማት ከዊሉኒ ኣሎ መንደቕካ ሓቢእና ኣሎ ሓደ እኳ ኣይረኣየንን ስለምንታይ እየ ዝፈርሕ እቲ ኣዝዩ ልዑል ዝኾነ እግዚኣብሔር ንሓጢኣተይ ኣይከስተብህለሉን እዩ እናበለ ምስ ርእሱ ይዛረብ እዚ ሰብ እዚ ሰብ ከይርኤኒ ዝብል ጥራይ እዩ ፍርሑ ኣዒንቲ እግዚአብሔር 10,000 ግዜ ካብ ፀሓይ ብሩህ ምዃኑን ንተግባራት ወዲ ሰብ ከም ዝቋመትን ነቲ ተሓቢእና እንገብሮ ኩሉ ዝርኢ ምዃኑን ኣይረድእን እዩ ንስነ ፍጥረት ቅድሚ ምዃኑ ይፈልጦ ነበረ ምስ ተፈጥረውን ኩሉ ኣብ ኢዱ እዩ እዚ ሰብ እዚ ብዘይ ተጸበዮ ግዜ ክትሓዝ እዩ ኣብ ቅርዓት እታ ከተማኻ ክቕጻዕ እዩ እታ ንሰብኣይ ሓዲጋ ካብ ባዕዲ ሰብኣይ ወራሲ ዝኾና እትወልድ ሰበይቲ እውን ልክዕ ከምኡ ክትቅጻዕ እያ እዚ ከዓ ብቐዳማይ ደረጃ ሕጊቲ ልዑል ዝኾነ እግዚኣብሔር ስለ ዘፍረሰት ብኻልኣይ ደረጃ ንሰብኣያ ዘዋርድ በደል ስለ ዝገበረት ብሳልሳይ ደረጃ ዝሙት ስለ ዝገበረት ማለት ዘምያ ካብ ካልእ ሰብኣይ ደቂ ስለ ዝወለደት ክትቅጻዕ እያ ንሳ ንገዛእ ርእሳ ኣብ ቅድሚ መጋባእያ ክትዋረድ እያ ኣብ ልዕሊ ደቃ ከዓ መቕጻዕቲ ክወርድ እዩ ደቃ ኣይክትከሉን እዮም ዘርአ ከዓ ኣይክስስኑን እዮም ንሳ ከዓ ከምኣ ይግበርኪ እናተባህለ ብመርገም ክትዝከር ክትነብር እያ እቲ ዝተቐበለቶ ውርደት ከዓ ኣይክድምሰስን እዩ
እቶም ብድሕሪያ ዝተረፉ ድማ ንእግዚአብሔር ካብ ምፍራሕ ንትእዛዛቱ ካብ ምፍጻምን ዝበለጸ ከም ዘየልቦ ክፍለጦም እዩ ስለ ቃሉ እግዚአብሔር አምላክ ዝኸበረን ዝተመስገነን ይኹን